ይብለካ ኣሎ። ዓሰብ እኮ እያ ትበጽሕ እዚኣ። እዚ ከሎ ጊንዳዕ ዶ ገለ ኖርማል እዩ ንዓ። ባጅ ዓሰብ እኮ እያ ትበጽሕ። እታ ስቕ በል፣ ስቕ በል፣ ስቕ በል። መኪና እኮ እያ። ዘረባ ኣይተብዝሕ። እፈልጠካ እኮ እየ ታሪኽካ። ኣብቲ ኾንካ ምስኡ ተዳኽር ከም ዝነበርካ ረሲዕካዮ? እንታይ እሞ ሕማቕ ታሪኽ ኮይኑ፣ እዚ ናይ ኣሕዋት ታሪኽ እኮ እዩ። ደሓር ከኣ እንታይ መሲልካ? እዚኣስ ኖርማል እያ፣ እንኳዕ ሕማቕ ኮይኑ ይመጸ እዩ ዝበሃል እምበር፣ እንታይ ክስታይ ኮይኑ? ደሓር ሕጂ ኸኣ ሰብ ናብ ሰቡ፣ ዝብኢ ናብ ገረቡ እንዲ፣ ንስኻ ኸኣ ሰብና እንዲኻ፣ ዓቢ ሰብ እንዲኻ። ናብ ገረብካ ዋላ ናብ ሰብካ? ደሓር እንታይ ሰብ ገረብ ገለ ኩሉ ሓደ እኮ። ስቕ ኢልካ ጥራይ ዘረባ ኣይተብዝሕ። ኣነ ደልያ ኮይነ እየ እምበሪ ፈትየካ ከይመስለካ። ሕጂ ግን ሕሳብካ ፍርቁ ክበካ እየ። ፍርቁ ኸኣ ብምሉእ እቲ ወረቓቕቲ ምስ ኣማላእካዮ ሽዑ ዝበካ። ቅድሚኡ ግን ኣነ ቸክ ከግብራ እየ፣ ዘሎ ጉድለታታ ኣብዚ ሕሳብ ክኣቱ እዩ። ሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ፣ ሰምዓካ ኣለኹ። ሓሳኻ የውዕለና እንታይ ደኣ እሞ በቃ። ኪድ ጥራይ ኪድ። እዛ ስካቡሎ ምውጻእ ሽዋይ ሃስያትካ እምበር፣ ምስ ስድራኻ ተትጸንሕ እኮ ሽዋይ ምተመዋትካ ነርካ። ሕጂ ኣሰማዓኪ። መኪና ትሽየጥ፣ መኪና ትመጽእ። ጸገም የብሉን። ኣጆኻ ቢኒ ዓርከይ። ኩሉ ሓሳብካ ኣካፍለኒ እምበር፣ ዘለን ነጊፈ ክሕግዘካ እየ። ሰብ ናብ ሰቡ እዩ። ኣታ፣ እንታይ ስኻ ሰብ ገለ ትብል ዶኾ? እንታይ ተነጊፈ ገለ መለ ገለ። ትማሊ፣ ትማሊ ሳይክልካ ተነጊፋ በኺኻ ምስ ስቕ ኢልካ። ባርያ ሓጋዚኣ ገለ መለ እንዲ። ሰክት፣ ሰክት። ስማዕ ቆይ፣ ሕጂ ቁም ነገር ንዛረብ። ሰሚዕካ ኣለኻ? ኣነ ዝገብሮ ዘለኹ ስኻ ዓርከይ ከይትደርበኒ። ኣነ መኪናይ ጭቑቕ ኢለ ሸይጠ ዘምጻእክዎ ጉሩሽ፣ ንስኻ ዓርከይ ብሳክት ማክት ከይትሕከም። ተረዲእካኒ ኣለኻ? እንታይ ኢኻ ኢልካ ጸኒሕካ? ሰብ ናብ ሰቡ፣ ዝብኢ ናብ ገረቡ። ካብ ሎሚ ኣነ ዓምኸ ገረብካ እየ። ባእ፣ ሰክት እስከ ያኽ። ኣነ ዝብኢ ማለትካ ድዩ? ንስኻ እንታይ ዝብኢ ዘኻፍ እምበር፣ ዝብኢ ደኣ ሽኮር እንድዩ። ዝብኢ ደይብለ። ጽባሕ ከይደ ነታ ሰብኣይ ኣነ ናይ ገዛ ክራይ ጉሩሻ ክድርብየላ እየ። ሽቑልና ክንጅምር ኢና። እታ ሰብኣይ ዝኾነ ብዛዕባና ሕማቕ ነገር ከይትሰምዕ ግን ተጠንቀቕ። ድሕሪ ሕጂ ጉዳይ ሕሩማ ይኹን ጉዳይ ጭሩማ ዝበሃል ነገር ኩሉ ክንገድፎ ኢና። ተረዲእካኒ ኣለኻ? ሎሚ ናይ መወዳእታ ተኸያየፍ ጽባሕ ባሕቲ እዩ። ካብ ጽባሕ ሰጥ ኢልና ኢና ከነሽተቕ። ሕራይ እቲ ጭሩማ ዝኾነኹም፣ እቲ ሕሩማ ኸ? ኣታ ኩሉ፣ ኩሉ። ግን ንዓርከይ በዚኣ ክንቀያየም። ኣታ ስማዕ ክነግረካ። ኣነ መኪና እንድሕር ዘይተመሊሳ ንዓኻ መኪና ከግጸካ እየ። ተረዲእካኒ ኣለኻ? ካብ ድሕሪ ሕጂ ሰጥ ኢልካ ትሰርሕ። ርዳእካ ኣሎ ድዩ? ኣታ? ኮይስ፣ ኮይስ፣ በቃ፣ ሎሚ ናይ መወዳእታ። ናይ ባሕቲ። እንታይ ትኽእል ኣለኻ? ሓንቲ ሕርመት ኣለች። በቃ፣ ሕጂ ናይ ባሕቲ፣ ናይ ጽባሕ ምስ ኩልና ሰጥ ኢልና ክንጅምር ኢና። ኮይስ፣ ኮይስ። በዛ ዓይነይ ክትወጽእ። እውይ፣ ናይ ሕማም። ኦፍ! ኣበይ ትነብሪ? ኣታ ስኻ እምበር። ኣታ እንድያሞ እንዶ እታ ስኻ ኣለካ እኮ። ኣታ ከመይ ኣለኺ? ጽቡቕ። ተጣፊእና እምበር። ኣታ ማራ ተጣፊእና። ሰብ ርጉም እንዲ ፈላሊና እንታይ ክንገብር ኢልካ ኢኻ? ሰብ ርጉም ወያኽ ኣይ ሰብ ኣብ መንጎና ኣቲና። ፈሊናዮም ኮይና ሕጂ እቶም ነጃስ። ሕጂ ናተይ ሱቕ ጀሚረ ኣለኹ በዚታት። ብሓቂ በል። ኣበይ ደኣ እዩ? በዚ ናይ ካምቦቦ ኣሎ ሓድሽ ኣውፅኦ። እዚ ኩሉ ከማን ብልሕና ሓንጎልና ከማን እናፍሰስና ኣብ ትሕቲ ሰብ ንሰርሕ ነይርና። ሕጂ ናተይ ኣውፅኦ ሰብ ኮይነ እንዳለቅ ንቢና ዓርኪ ከማን ናይ ስራሕ ዕድል ፈጢሮም። ሳሚ ሓወይ እኮ በሊሕ ምዃንካ ይርድኣኒ ነይሩ። ፍሉጥ እንድዩ፣ እንታይ ደኣ እሞ ክንገብር? ከመይ ከለኺ? ኣታ እንድያሞ እንዶ። ኣንታ እንታይ ኮይኑ እዚ? ማናጀር እንደ ገይረ ሓድሽ ወይ ድኾን ደዋውል ሕራይ ክንገባበዝ ኢና። ሰብ ናብ ሰቡ እዩ። ሰብ ናብ ሰቡ። ቻው። በቃ ኮይስ። ኣታ እንድያሞ እንዶ ዝንሕየኹሞ ነገር ንግደፎም እሺ ተባሂሉ። እሞ ካብ በዓል። ኣቶ ዓብደልቃድር፣ እሞ ከምኣ ተኾይና ደኣ ከመይ ከመይ ክትከውን ማለት እዩ? ስምዓኒ፣ ገዛ ገዲፍካ ደገ ውጻእ ትብለኒ ኣለኻ? ኖ፣ ኖ፣ ኣነ ከምኡ ማለት ኣይኮንኩን ኣቶ ዓብደልቃድር። ኣነ ዝብለኩም ዘለኹ ሲ እንታይ መሲልኩም? እንታይ? እንታይ? ኣነ ዝብለኩም ዘለኹ ኣቶ ዓብደልቃድር፣ ማለትስ እንድሕር እቲ ገዛ ኣካሪኹምናስ ኣብኡ ዘምጽእ ወላ ሓንቲ የብልኩም፣ ማለትስ ድኻም እዩ ማለተይ እዩ። ስምዓኒ፣ ኣነ ሴድያ እምበር ገዛ ምሉእ መን ኣካሪካ? ንስኻ ሴድያ ትካረ፣ ማይን ልችን ድማ ትኸፍል። ኣነ ሴድያ ኣካሪካ እምበር ገዛ ምሉእ መን ኣካሪካ? እዚ ገዛ ንዓይ ይምልከተኒ እዩ። ኣስተውዕል። ኣብ ናይ ክራይ ሴድያ ኮፍ ዘይበልኩ። ስማዕ፣ ኣብ ዝተኻረየ ሴድያ ኣይኮነን ዝብለካ ዘሎ። ኣብ ዝተኻረየ ሴድያ ኮፍ ኢለ ዘይኮንኩ፣ ኣብ ዘይተኻረየ ሴድያ ኮፍ ኢለ ገዛይ ንብረተይን ክቆጻጸር ግቡእ እዩ። ስምዓኒ፣ እዛ ገዛ ደለይታ ብዙሓት እዮም። ኣነ ንባዕለይ ክሰርሓላ ይደሊ ይሓስብ ነይረ እየ። ኩሉ። እዚ ከማን ዕድለኛ ስለ ዝኾንካ ኢኻ። ኣይደለኻን፣ ሕጂ ጠዋሊ ንገረኒ በስ። እንታይ እሞ ክንገብር ኢና? ኣማራጺ ነበረና እኮ ይሲልና። ብኻ ከሊናያ? እንታይ ስጅን ድዩ? ቆሖም ዲኻ? ከምቲ ቦታ ካበይ ክንረኽቦ? ላ? ብኻ ኣጋር ቀምቃማይ ከማን ኣሻቒልና። እንታይ? መስትያትን ሰድያን ሒዝና ዝቕምቀም ዘለዋ እንዳበልና ክንጅርር? እሞ ደይ ድለ እንታይ ዶ ተምጽእ? ኣታ ኣይተሰንብደና እስኪ ያኽ። ውይ፣ ኣታ ሓደ ራምቦ ዝመስል ከኣ ባታ ሒዛትለይ ጸኒሓ እያ። እንታይ? ራምቦ፣ ራምቦ? ራምቦ፣ በቃ ራምቦ፣ ውጥቕጥቕ ዝበለ እዩ፣ ከዘቕጠካ መዓት እዩ፣ ሰኪቱ እዩ ይሽይፈካ። እታ ግደፎ እንዶ፣ ውጥቕጥቕ ገዲፎ ዋላ ጠቕጥቕ ዶ ኢሉ፣ ክነንፍሶ ኢና። እታ ትንትዕ እዩ ውጥቕጥቕ ገሊስ ምኑ ኮይድካ ኮምበል ዘቓጢ፣ ዕባኻ። ይመጽእ። ሰብ ጥራሕ በላ፣ ሕጂ ንኺድ ሰዓት ኣኺሉ። ዋዕታ ሕጂ መጽእ ዘሎ ደርፍታት እኮ ገለ ዓይነት እኮ እዩ። እዚ ናይ ቀደም ታክት ሳክት እኮ እዩ። ሕጂ እኮ በዓል እዚ ጉያ ጉያ፣ ስቕደወት ትብደል ይገል። ሰባይ ከውን እዩ ተሓሪፍ ጓል። ኣታ ናይ ቀደም ናይ እንታይ ደርፊ እዩ? ናይ ቀደም ደርፊ ቤላ ነይሩ፣ በዓል ሸብትሪሪ፣ በዓል ኡሩሩ። ኣታ ኣንጋዳ፣ ሸብትሪሪ፣ ኡሩሩ። ኣይ፣ ቃላት ድዮም ሲኖም ሓንቲ ደርፊ ክንድዚ ኡሩሩ። ስማዕ እንዶ፣ እስኻ ረስለ ክላስ ረድዮ ገይሮም ክደርሱ ነይሮም እቶም ኣይኮነን ገጣሞ። ሕማም፣ ሸብትሪሪ፣ ትሪ። ክንደይ ሻዕ ትሪሪ? ኣብኣ ሸብ ላላላ፣ ላላላ። ሽንግርዋ ማሕለፈ። እታ በጃኻ እስከ ግደፈና እስከ። በል ክገርመካ፣ ናይ ሎም ደረፍቲ ወይ ኣብ ሆስፒታል ኮይኖም ይጽሕፎ ወይ ኣብ ጥቓ መቓብር። ኣሕሚምካኒ፣ ሓሚመልኪ፣ ሞይተልኪ፣ ቀቲልክኒ፣ ገለ መለ። እሞ ናይ ቀደም ከ ሓንቲ ቃል እዮም ዝፈልጡ ነይሮም ማለት እዩ። ሸብ ቲሪሪሪ፣ ሸብ ድላላላ፣ ሸብ ሊሊሊ ዘይብሉ። ስምዒ ካልእ ቃዒሳ ሰብኣይ ካብ ሜካ እንዳ ጀይባ ከምዚ ዑቕማ ጩቕማ ገለ ይትሓብን እያ። ከይተጀቕሰና ርዝን በል ኮይሶም። ኣበይ ድዩ ሜካ? ኣታ ወጻኢ እዩ። እሱ ቀስ ኢለ ክሓክየካ እየ፣ ደሓን ግን ኮምታት ኣይሕብን እዮም ኮይሶም። እሞ ክነ ከይፋለ ጠፍጠፍ ትብል ኣላ። ኣታ ቀጠፍጠፍ እንዶ ከይትብል ጠፍጠፍ ክትብል ሕጂ ርዝን በል እብለካ ኣለኹ፣ ኢልካ ዘረባ ኣይተብዝሕ። ሸባብ፣ ሰላም ዓለይኩም። ሰላም ዓለይኩም። መጺኹም? በሉ፣ ምስዛ ገዛ ወግዓዊ ሌላ ክነላልየኩም። ኣነ ኣሰይድ ዓብደልቃድር ኑረዲን ይበሃል። ፈታዊየይ ብዙሕ፣ ፈላጥየይ ብዙሕ እዩ። ካብዚ ክሳብ ስዑድያ ዓይንኻ ትደፈን ዝብለኒ ሰብ የለን። እዚ ድማ ሕሳስ ልደ ወደይ እዩ፣ ምክትለይ ድማ እዩ። ሽምካ ንገሮም። እዘን ሴድያ ድማ እዘን ሰለስቲኤን እየን። ኣራራት! ኣራራት ጓለይ! ዓብዱ፣ እታ ናይ ቀደም ማኪኔታና እንደ ስኢነያሲ። ኣሃ። እዚኣ ድማ ጓል ዝፈትዎ ዓርከይ፣ ኩሉ ክጠልመኒ ዘይጠልመኒ ጓል ግርማይ እያ። እዚኣ ኣዝያ በላሕን ንፍዕትን ቀምቃሚት እያ። ሳልሳይ ከም ዘይብልኩም ስለ ዝፈልጥ እየ ሓገዝ ክትኮነኩም ኢለ ኣምፂኣያ። ኣቶ ዓብደልቃድር፣ ኣለና። ያ ወለድ! ኣቐዲምካ ዶ የብልናን የብልካንን? ዘረባ ኣይትለኽብጥ! ኣታ ዓይንኻ ምስቶባ! ዓይንኻ! ዓይንኻ ኣውጣኪ! ደሓን እንዲያ እስኻ። ኣታ ዓብደልቃድር ግን እዚኣስ እንታይ? ስምዓኒ፣ እዛ ገዛ ደለይታ ብዙሓት እዮም። ዘኪርካያ ደለኻ? ብዘይ ኣራራ ድማ ኣይትፍቀርን። ኤለጋንተ ዝኾኑ ሰባት እዮም ዝመጽዋ። ጠራሪኹም ድማ ተቐበልዎ። ዋታ ናይ ሕማም ማራይ ትሰከፍ ሓሪፍ ቀምቃሚት እየ። እንታይ ከም ብል ሓሪፍ ቀምቃሚት ኢኻ ትብል? ወላ ሓደ ምስ ጠፍኣ፣ ኦኬ፣ ወላ ሓደ። ያላ ሕጂ ኣብ ምጽርራይኩም እተዉ፣ ገዛኹም ክፈቱ። ስምዕኒ እዛ ጓለይ፣ እዞም ቆልዑ ጥዑያት ኣይመስሉን እዮም። ብፍላይ እቲ ቀጢን ሓራሚን እዩ ዝመስል። ገለ ቀንጠብጠብ እንተ ኢሎም ወይ ከኣ እንተላዒሎም ወይ ንዓይ ወይ ንሙስጠፋ ሓውኺ ምንጋር ኣይትሕመቒ። ሰብ ናብ ሰብ እዩ። ጽንጽያ ዓይንኺ ዘንፍረኪ ሰብ ተመጺ ከኣ ፈንጠር። ፈንጠር ክነብሮ እየ። ማ ምሽክላ። እሞ ከየዳናግሩኺ ተጠንቀቒ። ጸገም የለን ባባ ዓብዱ። ኸላስ፣ ብፍላይ እቲ ቀጢን እምበር፣ እቲ ሓደ እኳ በየናይ ኣፉ፣ እዚ እኳ ንሕና ኮይንና ሰሚዕናዮ እምበር፣ እሱ ደኣ በየናይ ክሰምዖ? እታ ባባ ዓብዱ ንዑ ደኣ ባዕለይ ዘየንጉዖ። እንታይ ኣናጓጓዓኪ? ባዕሉ ነጒዑ ደሎ። ድሓር ከኣ ናይ ልስሉሳት ክኽፍሉና፣ ሹርጣ ጌርካ ናብ ማሕቡስ ምውሳድ እያ በስ። ጥራይ ኣይትሕመቒ። እዛ ጓለይ። ቻው ባባ። ኸላስ። ስምዕኒ እሞ፣ መን እዩ ወሽምቲ? ኣራራት። መጸለሊ ሽም እየ ኣኽ። ገለ እባ ውሰድ። እስኪ፣ እስኪ፣ ቁም ነገር ኢና ክንዛረብ ዘለና። እስኪ፣ ኮይና። ንሕናስ ሓደሽቲ ቀምቀምቲ ኢና። ንስኺ ከኣ ምስ ተሓቒፍ ቀምቃሚት ምዃንኪ እንታይ ገደሸኪ ምሳና ተሻቕሊ ኣለኺ? ኣብ ካልእ ዝዓመኸ እንዳባ እንታይ እዩ ዝኾነ? ዝዓመረ እዩ ድብለኪ ደሎ። ኣሃ፣ ዝዓመረ። ደሓን፣ ደሓን፣ ተገደሲ። እዚ እሞ ደሓን እንታይ መሲልኪ ናይ ሕማም? እዚ ናይ ሕማም ከኣ ወርቂ እዩ ኢሉ። እንታይ ኢሉ? ከይመንድለኪ። ተረዲእካ ኸ፣ ተረዲእካ። ነዚ ደኣ እሞ ባዕለይ ደይ ድረቖ እንታይ? ኣታ እንታይ ኢኻ ትብላ ዘለኻ? እንታይ ኣደቓቕልኪ? ንባዕሉ ደቂቑ ዘሎ። ኣብዚ ዕዳ ካብ ትኣትዊ ኣብ ካልእ ዳባ ቤት ምጅማር ኣይሕሸኪ? ስማዕ ኣሎ ንሕና፣ ካብ ምስለካ ዘሎ ስማራ ተሸጊርካ ገለ ኢኻ ትመስል። ኖርማል፣ ባባ ዓብዱ ክነግሮ። ንዒ በጃኺ ኢለኪ ንዒ፣ ስኢልኪ ስኽሒ ሓቐ፣ ኣይትሃወኽና። ኣይ፣ ንዓኻ ኢለልከ። ውላድና ተረክበና እያ እዚኣ። እንታይ ኮይና? እዚ ወዲ የዋህመኒ ኣሎ፣ ኣነ ክዝበሉ እየ ትብል ኣላ እዛ ጓል። ንሕጂ ሰኪተያ ኣለኹ፣ ድሕሪ ሕጂ ግን ከምኡ ኣይትግበር፣ ኣይተዋህማ። እዚኣ እንታይ እስከ ክትክዝብ? እንኪ ሽኮሪና። ንሕና እኮ ደንጊጹ ዘናበረና ሰብ የለን። ሰላ እዚ ወርቂ ኢልና ኢና ኸኣ ንሰርሕ ዘለና። ኦ፣ ሕጂ ንዩ ብዛዕባ ወርቂ ንጸንሕ። ወርቂ ዶ ሓወይ? ወያ፣ ክንደይ ግዜና ምስ ቢኒ ብሓንሳብ ሓሊፍና? ኮልታፍ። ኣብዚ ኣለካ ንዱካን። እሞ እንታይ፣ እታ ስቴካ ዶ ከምጻ? እታ ስቴካ ኣምጽኣ፣ ሶፍት ከዓ ሓንቲ ምጽእ፣ ካልኣይቲ ምጽእ ኣለኹ። እንታይ ክሰምዓካ? እ? ንስኺ። እሺ፣ ጥሪ። ኣቲ ሶሪ፣ እንታይ ዝበሃል? ላማ። ባሕባላ። ባኮ። ይዘ እንታይ እዚ? ባኮ። ባ ተኾንካ እታ ስቴካ እንዲ የለካ፣ እታ ሶፍት ከበይ ኣሎ? እታ ቢና ዓርከይ እያ፣ ሶፍት ትመስል ቆልዓ እንደ ዘረኸብ እያ፣ ሳክት ተባሂሉ። ኣበይ፣ ኣበይ፣ ኣበይ? ኣብዚ ድኳን እያ፣ ኩሉ ተወጃቢርና። ኣብዚ ድኳን? ተኾንካ እታ ንግደፎ ምሽ ተባሂልና። ፎ፣ ኣነ ክኸይድ እየ በጃ ዋ፣ ኣነ ኣበይ? ክሺፊ? ባዕለይ ክኸይድ እየ፣ ኣኽ። ኣታ ንዓ ዓሙቕ ትእዛዝ እዩ። ፊካ ዘረባ ኣይተብዝሕ። ወማዓመይ ኮንክስ ትእዛዝ ገ ጀሚርካ ክኸልእ እስኪ፣ ኣኽ። ኦኬ፣ ዋ። ሰሚዕካ ኣለኻ? ኣብዚ ገዛ ዘሎ ንብረት ብምሉእ እየ ዝብለካ ዘለኹ። ኣብዚ ገዛ ዘሎ ንብረት ብጀካ እቲ ሓላፊ ንብረት ንዓብደልቃድርን ነቲ ራምቦ ወዳን ጥራሕ እዩ ዝምልከት። እዚ ማለት ከኣ ንዝኾነት ጓል ዝኾነ ንብረት ጊፍት ምሃብ ዝበሃል ነገር የለን። ተረዲእካ ኣለኻ? ደሓር ከኣ እዚ ናይ ሕማም ናይ ተሰብኣይ ከዛብ ስለ ዝኾነ፣ ዝኾነ ዝገበርካዮ ቀልጢፈ እየ ክገብሮ። እንታይ ኢልካ? ጸብጻብ። ኣሃ! ሪፖርት ማለት ድዩ? ኣታ ኣድጊ፣ ካብ ትሃልል ግዳ ቁም ነገር ዘይትሰምዕ። ኣሁን ካብ ትግ። ሰክት፣ ሰክት። ስምዐኒ ናሆም። ሕጂ ወዲና ኣለና። ጽባሕ ሞርኒንግ ኣብዚኣ። እንታይ ኒ? ምህሮ ደሓን ኢኹም፣ እሺ? ፊደል ገለ ብዙሕ ኣይቆጸርክን። ሞርኒንግ ማለት ብእንግሊሽ ንግሆ ማለት እዩ። ኣሃ! ከምዚ ሰባሕ ገለ ማለትካ እዩ፣ ሞርኒንግ ገለ። ያ፣ እቲ መልሓስካ ዶ ኣንቂማ ዕረ ኢልካ? እዚ ገዛ እምበር እንዳ ጠሓኒት ቀይሮም፣ ኣእዱግ ጥራሕ መሊኦም ኣብዚ። ስማ፣ ስምዓኒ፣ እንታይ ንገብር መሲልካ? ኣብቲኣ ንኸይድ ምሽ፣ ሽወያ ሓኪና ገለ መለ፣ ጽባሕ ንግሆ መታን ክንመጽእ ብእዋን ገዛና ክንከይድ ኢና። ተቐዲኻ ኣለኻ? በቃ ሕራይ፣ ኣነ ከርክበካ እየ፣ ኣነ ሰብ ኣለኒ። ናበይ ከተርክበኒ? ሰብ ኣለኒ፣ ኣብዚ ከርክበካ እየ፣ ሓሊፍካ ጽንሓኒ። እታ ዘረባ እንዶ ተብዝሓ እታ ስኻ፣ ዋ። ዋ፣ ይቕዳእካ ኣሎ ድዩ? መን ሰብ? ኣይትግጥሞን ኢኻ፣ እታ ቢና ዓርካ። ኣይትግጥሞን ኢኻ ዶ ዋላ ኣይትግጥማን ኢኻ? ኣይትግጥሞን ኢኻ እምበር፣ እንታይ ትግጥማን ኢኻ ገለ ትብል? ኣታ ስማዕ፣ እስኻ ዘረባ ኣይተብዝሕ። ተቐዲእኻ ኣለኻ፣ እቲ ሰብኣይ እንታይ ከም ዝበለና ሰሚዕካ ኢኻ። ኣነ ዝኾነ ነገር እንድሕር ረኺበ ክንበኣስ ኢና። ኣይደንጉየካን እየ ቢና ዓርካ፣ በቃ ሓሊፍካ ጥራይ ጽንሓኒ። እስኻ ኪድ ደሓን፣ ደንጉየኒ እሞ ክንበኣስ ኢና። ጥቓ። ኣብሽር ቢና ዓርካ። ሽኮሪና። እንታይ ደኣ ኣብዚ ዲኻ ጸኒሕካ? ኖ፣ ኖ፣ ኣብዚ ጎረቤትኩም እንደ። ጎረቤትና? እዛ እንዳ ባርቤሪ። ሳዳ ሞይታ ዓጸወት እንድያ። ኖ፣ ኖ፣ ሕጂ ረኣኻ ማለት ሎማዓንቲ ኣነ ሒዘ ኣለኹ፣ ሎሚ ተኸፊቱ ኣሎ። ባዕልኻ? እዋ፣ ናተይ ትካል እዩ፣ ኣነ ሒዘ ኣለኹ። ኣንተ ወይ ምሽ? ንኸምኡ ኢኻ እሞ ሎማዓንቲ። እዋ፣ እዋ፣ እቶም ሰራሕተኛታት ሎማዓንቲ ድያ ስታይ ገይረ እዮም መፅኦም ዘሎ። ሕጂ ኩሉ ነገር ሲ ኣዳሊሎም ክፀንሕ ኢለ እየ። ከመይ? ጽቡቕ። ኦኬ፣ በላ። ዋና ኢኹም ምሽ ናትኪ እዚ ድኳን? ኖ፣ ኖ፣ ኣንዳ ሰራሕተኛ እየ። ኣዎ። ኣዎ፣ ጉድ። ማለት እንታይ ጸገም ኣለዎ? ኣነ ዋና፣ ንስኺ ሰራሕተኛ ኣብ ትሕቲ ሰብ ኮይንኪ ክትሰርሒ ዋላ ጸገም የብሉን። ግን እንተኽኢልኪ መጺኺ ራይት እንዳ ቃምቃማይ ገለ፣ ኣዝዩ ምዕቡል እንዳ ቃምቃማይ፣ ስታንዳርዱ ዝሓለወ እንዳ ቃምቃማይ ገለ። እዚ ምሽ ኣሎ ኣቀማቕማ ናይ ደቂ ኣንስትዮ ገለ ናብዚ ሪሃና ስታይል ገለ ዝቕምቀሞ ገለ። እሱ ሕጂ ብዝበለጸ ማለት እዩ። ብኻልእ ዓይነት ቅዲ ገለ ንሕና ንቕምቅሞ ዘለና። እቲ ገጅፍ ዓርከይ እቲ ሰራሕተኛ እዩ፣ እቲ ገጅፍ። ኣይፈለጥኩን። ኣይፈለጥክን ኣለኻ። ሓደ ገጅፍ ኣሎ ሰራሕተኛ እዩ። ብጣዕሚ ንፉዕ ቃምቃማይ። ክንደይ ከፊለ ኣምፅኤ መስለኪ? ክንደይ ከፊለ ኣምፅኤ? ማዕረ ክንድኡ? ዋ፣ ዋ፣ ብጣዕሚ ንፉዕ ቃምቃማይ እዩ። ዋጋ ግቡእ እዩ፣ ከፊለ ኣምፅኤ ንዑ። ብጣዕሚ እዩ ምዕቡል ማለት እዩ። እንታይ ክዛረብ ዘለኺ? ብራንድ ዝኾነ እንዳ ቃምቃማይ እኳ እዩ እዚ። ዋው። በቲ ክትርእዮ ትኽእሊ ኢኺ ንስኺ ገለ ኣብዚ ጎራ ስለ ዘለና። ዋላ ኣብ ሕጂ እውን ናቲ ሓደ ብዝና ክንከይድ ንኽእል ኢና። ቴሌፎን ክሞ ትብሊ፣ ባስ ቀስ ብቐስ እንድት ሌላ ዋላ ናይ ስራሕ ዕድል እውን ክንፈጥር ንኽእል ኢና ማለት እዩ። ሕዚ ኣለኹ ናምበርኪ ማለት ንዝለዓለ ምዕባለ ንዓኺ ከማን ማለት ካብኡ ናብኡ እንዲ ግን ናትና ቆርብ ሳንገስ ክደዋውለልኪ። ደይትዎ ክትኸውን ከማን ከይድና ሻሂ ገለ ምሰትና እኮ። ኖ፣ ሕጂስ መሲዩ ክኸይድ። መሲዩ ምሽ? በቃ ብጣዕሚ ከግን መፅእ ክትርእየ ትኽእል። ኣረ? ኦኬ። ባይ፣ ሶሪ። ኦኬ። ቢኒ። ኣታ ኮንካ ደንጊያ? ኣበይ ደንጊያ? ኣታ እታ ዶና እንድያ ከብደይ በሊዓትኒ። መን ዶና? ኣታ እታ ሶፍት ትመስል ዶና ገለ ከማን ዝበልኩኻ። ሶፍት? ኣታ እታ በዓል ድኳን ኣንተ ኢላ ማደ ገዛ እኹላ። ዋ፣ እቱ እኮ ኸይ? ዋ፣ ኣታ ኸውን እንዲ ካብ ደቃ ተዲልና? ኣሞ ደንጊጻትኒ ከብደይ በሊዓትኒ። እሰክ ስኻ ኢኻ ከብዲ ትበልዕ? ባ፣ እንታይ ከብዲ ኣለካ ስኻ ዕባባ? ስእልካ እንዶ ይጻረፍ። እንታይ ድያ ኣላትኒ? በቃ መኺኸልካ ብፍቕርኻ ወሳናይ ዓይነትኻ ገለ መለ ብዘይ ባእኻ ዋላ ሓንቲ ሰክ፣ ሰክ ዘረባ ኣይትብዝሕ ሕጂ። ዓብደልቃድር እንድሕር ዝኾነ ዘረባ ተዛሪቡ፣ ኣነ ንዓኻ እየ ዘባርረካ። ተረዲእኻ ኣለኻ? ድሕሪ ሕጂ ሕርማ የለ፣ ጩርማ የለ። ጩርማ ድኣ ሒዝካዮ እንዲኻ ዘለኻ? ደሓን ጩርማ ብመጠኑ፣ ሕርማ ግን የለን። ሕርማ ብመጠኑ ጩርማ ዘየለ እምበር። ኣታ ስቕ በል፣ ኣነ ይዓምኻ። ኣታይ መዓት ወደይ፣ ድሮ ዓመይ ኮንካስ፣ ዋ፣ ዓብደልቃድር ድኣ ክትብለኒ? እታ ናይ ዓብደልቃድር ምስ ዓብደልቃድር ኣይትበል። ሰክት። እንታይ ደኣ ትንግኒ ዓርከይ? ሎማዓንስ ግድን ከድርረካ እየ። ምኽንያቱ ኣብ ስርሐይ ምስራሕ ስኢነ። ገሊኡ ሰብ መጺኡስ ዘይትብል ዕብለኒ እሞ ኣነ እሞ ፓምፐር ህቦ። ሕጂስ ሎማዓንስ ናይ ግድን ከድረካ። ኣነ ከኣ ባዕዶ ሚኮን ቢና ዓርከይ ኣብ ትጽበየኒ ኣሎ። ካልኣይ ከኣ ንሱ ኣብ ዘየእቱ ኣትዩ ንዓይ ስራሕ ጀሚሩኒ ሰብ ናብ ሰብ ኢሉስ ከመይ ገይረ እፎ። ካልእ መዓልቲ ግን ኮይስ እያ ማለት ኒዮ ማለት እዩ። ከባቢ ስራሕ ደይኮንስ ኒዮ። ኣብኡታት ተቋጺርና ነማስ ገለ ኢለ ኣለኹ። እንታይ ደኣ እሞ። እንታይ ኮይነ ኢለ እያ ከድረካ ሓሲባ? በቃ ኣፍቂረካ እዩ፣ ስመኺኸልካ ገለ፣ ሰላምታ ናይ ዓይነትኻ ገለስ ከም ገለ ይገብረኒ ገለ እየ ናታ። ብዃንካ ኸ፣ ኣኽዋንካ ኸ፣ ከድረካ ኢላትካ፣ ካልእ ዋላ ሓደ የለን። ቆልጣም። እንክዋለይ። ስምዕቱም ቆልዑ፣ ኣነ ነጊረኩም ኣለኹ። ኣይኮነን ንስኻትኩም ናይ ስዑድያ መደናገርቲ ዝፈልጥ ሰብኣይ እየ። ናይ ስዑድያ ሙጅሪም ትፈልጢ? ማስቲካ ካብ ኣፍካ ኣውፅልካ። ኣቶ ዓብደልቃድር፣ እዚ ትብሎ ዘለኹም ነገር ግን ኣይንፈልጦ ኢና ንሕና። ኣስማ! ህርድግ ኢለ እዚ ገዛ እዚ ንማንም ሙጅሪም ዘካሪ ሰብ ኣይኮንኩን። ካበይ መጺኹም? መን ኢኹም ፈሊጠኩም ከም ዘለኹ ትፈልጡ ኢኹም። ካልእ ልቓሕ ዶ ኣብ ዝመጽእ ክራይ፣ ኣብ ዝመጽእ ወርሒ ዝበሃል ነገር የለን። ማንም ጎርዞ ክትኣቱ ኣይደልይን እየ። በስ፣ ኸላስ። ማትከልብ ተሰሊኹም ኢኹም።